John Bolton abta surrender is not an option zer istemetsahafu nguday dob ertran etopian bizmilkat kamz sa'ab sihifu llom. It undercut the argument why we were in the Security Council in the first place and bergets ana tsag'iye billayin na ertranet bigin haqqne zello khoynu yisma'ani etopia ab kleta shih neti dobawi misahab nimftah zgaraba mekanizm tasamami'at lu katabeg' zaatowto mebtsa'at ali ma'am ana neti tsagam kinfathollana annar khasak khayr sa'idna kinri'ye bilnan yibilnera ፈረንሳ ጃፓንን ካልኦት አባላት ባይተወጻጣንውን መስሪቶ ይሰማሙ ነይሮም ናይ ፈጺሙ ክርዳአኒ ብዘይ ከአለ ምክንያት ግን So when Assistant Secretary Fraser shifted her position which it was within her responsibility as Assistant Secretary for Africa it under አብለካቲት ክልተ ሽንክልተን ጃን ዳይ ፍሬዘር አንፈታ በመዛር እቲ ጌጋ ኢኔሪላ ዝደምደመ ተውሳኔ ኮሚሽን ዶብ ኤርትራን ኢትዮጵያን ዳግም ተላዒሉ አበ ኸፋል ካብቲ ዘሰሐብ ግዝአታት ንኢትዮጵያ ዝውሃበሉ ኩነት ክፍጠር ሕቶ ቅሪባት ላይ ብወገነይ ነዚ ሕቶ እዚ ከመይ ገይረ ናባይ ተወፀጥታ ከም ዘቕርቦ ሓርቢቱ ንነይሩ ኣብ ተመሳሳሊ ጉዳይ ብግዜያውነት ፍሉይ ወኪል ባይ ተወፀጥታ ኣብ ኤርትራን ኢትዮጵያን ዝነበረ ሚስተር ኣዞዝ ኤኒፋር ከምዝስዕብ ጸብጻብ ጽሒፉ ብ24 ሰነ 2006 ምስተሓጋ ጋዜት ጉዳያት ወፃእ ኣሜሪካ ኣብ ጉዳያት ኣፍሪቃ ጃን ዳይ ፍሬዘር ኣብ ኣዲስ ኣበባ ተረኺበ ነይረ ኮሚሽን ዶብ ኤርትራን ኢትዮጵያን ተዓፃፀፊ ኮነን ዝብል ናይ ጣዕሳ መግለፂ ነይርዋ ነቲ ፀገም ንምፍታሕ ካልእ ተማዕዳዊ መስመር ፈጢረ ከም ዘላ ድማ ገሊጻትለይ ብርእቶኣ ምምልካት ዶብ በቲ ኤርትራ ትደልዩ ዘላ መልክዕ እንተኮይኑ ግብራውነት ዘይብሉ እዩ ብተወሳኺ እቲ ፍታሕ ንኢትዮጵያ እውን ዘርብሕ ምእንቲ ክኸውን ምምልካት ዶብ ብዘይዘተክፍፀም የብሉን ባህሊት እያ ወዮም ሕንካት ስርዓት ወያነ ንምምልካት ዶብሲ ብናቶም ርእሲ ዝነቐለ ዘይምዃኑ ይበርሃልካ ህግደፍ ወይ ፖሊሲ ይቕይር ወይ ህግደፍ ክቕየር ክኽእል ኣሎ ናትና ዓቕሚ ድድር ስለ ዝኾነ ዓቕሚ ዘለዎም ሃገራት ክሕግዝና ብዙሕ ተንቀሳቀስና ኢና ፃዕሪ ጌርና ኢና ገጣሚ ኮይኑ ኣሜሪካ ተወሰነ ሓጊዞምና ነቲ ክልቲኦም መንግስታት ብመንገዲ መራሕቶም ናይ መወዳእታን ቀያድን ብይን ተባሂሉ ክተም ዝተነብረሉ ናይ ሰላም ስምምዕ እንዳ ድሕሪት ምምላስ ንምንታይ ተደልዩ ከም ውፅኢቱ ናይ ክልተ ዕቑድ ኣይ ሰላም ኣይ ኩናት ሃዋሁ ወይ ኩናት ብኻልእ መዳይ ከም ዝሰፍንን ኤርትራ ብኩሉ መዳይ ንኽትርመስን ተሰሪሑ ስለምንታይ እዚ ኩሉ ሸፈጥ ኣድልዩ ንኤርትራን ኤርትራውነትን ምምህማን እንታይ ከይሮብ